ንእስነት ቶም ሶዌር ብማርክ ትዌይን ተጻሒፋ ብፍቓዱ ገብረ ስላሴ ተተርጎመት። ንእስነት ቶም ሶዌር ቀዳማይ ሕታም 1967 ካልኣይ ሕታም 2003 መእተዊ ሓደ መጽሓፍ ተርጉምካን ምቕራብ ብዙሕ ሽግር ከም ዘለዎ ነብሲ ወከፍ ሰብ ዝፈልጦ እዩ። ምናዳ እኳ ባህልኻን ልምድኻን ዘይሰማዓሉ ክኸውን ከሎ እቲ ሽግር ኣዝዩ ዝበርትዕ እዩ። ዝኾነ ኮይኑ ነዛ መጽሓፍ እዚኣ ክትርጉም ከለኹ ዝተጓነፈኒ ሽግር በብሓደ ክጽብጽቦ ካልእ መጽሓፍ ክጽሕፍ ማለት እዩ። ስለዚ ተተርጉማ ኣብ ህዝቢ ተዘርጊሓ ብምርኣይ ጥራሕ ንኹሉ ከተረስዓኒ ኽኢላ። ስለዚ ክቡር አንባቢ ንእሽቶን ትኾንካ ነቲ ናይቶም ግብሪ እናንበብካ ብዙሕ ከም እትንቀሳቐስ ዝፈልጥ ስለ ዝኾንኩ ሰሓቕካ ብዓቐን ክትገብሮ እላብወካ። ዓብን ትኾንካ ድማ እቲ ናይቶም ተመክሮን ግብርን ከተንብብ ከለኻ ግዜ ንእስነትካ ብኸምኡ ዝኣመሰለ መገዲ ከም ዘሕለፍካዮ ጥርጥር የልቦን እሞ ግዜ ንእስነትካ ኣዝዩ ዘዘኻኽረካ ስለ ዝኾነ ንግዜ ንእስነትካ እናዘከርካ ብዙሕ ኣይተስቆርቆር። እወ እዛ መጽሓፍ እዚኣ ምስ ኣንበብኩምዋ ብሓቂ ከም እትሕጎሱ ዝኣምን ስለ ዝኾንኩ እንሆ ተርጉመ እውፍየልኩም ኣለኹ። ኩላ ከይወዳእኩምዋ ብዛዕባ ገለይ ትዛረቡ፣ ምስ ወዳእኩምዋ በዓላ ከተዛረበኩም እያ። ፍቓዱ ገብረ ስላሴ ኣስመራ 30 ታሕሳስ 1967 ብዛዕባ ደራሲ ማርክ ትዌይን። ማርክ ትዌይን ብ1835 ኣብ ሚዙሪ ተወልደ። ኣብታ ዝቕመጣ ዝነበረ ንእሽቶ ቁሸት ቁሩብ ምስ ተምሃረ ናይ ማሕተም ምእራይ ፊደላት ተምሃረ እሞ ነዚ ጥበብ እዚ ሒዙ ኣብ ብዙሓት ከተማታት እናዞረ ሰርሐ። ወዲ 16 ዓመት ምስ ኮነ ኣብ ፈለግ ሚሲሲፒ ዘዋር ሓንቲ ብሃፋ እትኸይድ ጃልባ ኾነ። እቲ ውግእ ምስ ተላዕለ ግና ነዚ ስራሕ ዝገዲፉ ምስቶም ደቡባውያን ኮይኑ ክዋጋእ መደበ። ካብኡ ምስ ሓዉ ናብ ከተማ ቨርጂንያ ከደሞ ኣብኡ ናይ ሓደ ጋዜጣ ጸሓፋይ ኮይኑ ክእለት ኸረ ጀመረ። ካብኡ ንሳን ፍራንሲስኮ ኸይዱ ጋዜጠኛ ኾነ። መሊሱ ኣብ ማዕድናት ሃበ። ናብ ኻዋይ ከይዱ ኸዓ ኣብኡ ኣስተምህሮታት ይህብ ነበረ። ብ1867 እታ ቀዳመይቲ ዛንቱ ክጽሕፍ ከኣለ። ብ1867 ናብ ማእከላይ ባሕሪ ክዛወር ከደሞ ብዛዕባ እቲ ዝገበሮ ዙረትን ዝጸሓፎ ደብዳቤታትን ሓደ መጽሓፍ ጸሓፈ። መሊሱ ን2 ዓመት ዝኸውን ጋዜጠኛ ኮይኑ ሰርሐ። ብ1871 ግና ኣብ ሃርትፎርድ ተቐመጠ። ኣብኡ ኮይኑ ኸዓ ልብ ወለድ ጸሓፈ። ካብ 1869 ክሳብ መወዳእታ ናይ 1900 ኣቢሉ ኸዓ ኣብቲ እቲ መስሓቕ ዝኾነ ጽሑፋቱ ኣዝዩ ዝተፈትወሉ ቦታ ኣብ ኤውሮጳ ተቐመጠ። ብገንዘብ ጸገም ስለ ዝረኸበ ግና ብ1960 ኣስተምህሮታት እናሃበ ናብ ምሉእ ዓለም ዞረ። እተን ካብ ኩሉ ዝበለጻ መጽሓፍቱ እዛ መጽሓፍ እዚኣ ንእስነት ቶምን ሃክልበሪ ፊንን ብእግሩ ዝዛወር ኮብላልን ኣልጋወራሽን ድኻሰብን ዝብላ ነበራ። ጆኣን ኦፍ ኣርክ ግና ኣዝዩ ተገዲሱ ዝጸሓፋ ናይ ምርመራ ዛንታ ነበረት። ማርክ ትዌይን ብ1910 ብሞት ተፈለየ። ምዕራፍ 1 ዕግርግረኛ። ቶም ኣጽቅጥ ቶም ኢላ መሊሳ ሓትንኡ ፖሊ ኣድሃየት። መልሲ ግና ክትረክብ ኣይከኣለትን። ኣየ ዝቖልዓዚ ናበይ ኮንከደ? ቶም ዶ ይኮንካን? እታ ኣረጊት ሰበይቲ መረፀና ኣብ ፍንጫ ኣውሪዳ ክደልዮ ንኹላታ ክፍሊ ጎርጎረታ። መሊሳ ነቲ መረፀና ልዕሊ ሸፋሽፍታ ጌራ ኣብ መሽጎራጉር ክደሊ ጀመረት። እቲ መረፀና ንደቂቕ ነገራት ደኣምበር ንዓበይቲ ከክንዲ ሓደ ቆልዓ ዝኸውን ነገራት ክትሪኤሉ ኢላ ይገበረቶን። ሃለው ኢላ ምስ ኣነቶ እንተ ደኣ ረኺበካ ግና ኣነ ኢላ ምናልባት ኣብ ትሕቲ ዓራት ከይህሉ በቲ ነዊሕ መኾስተር ሓሰስ በለት። ኣብኡ ብጀካ ሓደ ድሙ ካልእ ዝረኸበቶ ነገር ኣይነበረን። ካብቲ ገዛ ወፂያ ምናልባት ኣብቲ ኣታኽልቲ ዘለዎ ቦታ ይፃወት ከይህሉ ረአየት። ኣብኡ እውን ኣይነበረን። ቶም ኢላ መሊሳ ዓዊላ ፀዋዕት። ብድሕሪኣ ድምፂ ስለ ሰምዐት ቀልጢፋ ግልጽ እንተበለት ነቲ ኻሃድም ዝህቅን ዝነበረ ንእሽቶ ቆልዓ ረአያቶ። ቀርቅባ ኣቢላ ኸዓ ሓዘቶ። ኣንታ ቐጣፊ ኣብቲ ኸብሒ እንታይ ክትገብር ጸኒሕካ? ወላ ሓንቲ እስክሉ እዳውካ ኣፍካኸ እንታይ ኸተጸየቕካ ዘለኻ? ኣይተጸየቕኩን እንታይ ግድለኒ? ኣይተጸየቕኩን
أزد أنتايو معارضو يكونن أبت معارقزك قرب انتلك كساعة تملت كغرفك إلى كارينا بركون سلمتايد أخو متقبر أبي علم متبتري نتبتري حيزا كتحرمو إلا نابو قصع كتقرب كلا وقي حتى نيت أفيقي بدحريق قلمتيكي بلا ويا أرقيت سبيتي إذا مسمعت بدحريا انتاي كمزلو خير آيات إقريا وتصني لحدمت ترقم قول عدما قبرو فليتو نتبريخ حصور نايت أتاقل تزاليلو هلميلو تفا قال خمزي نبرا مصر آيات ويا أرقيت بتقبر نايت قولعا أننا تدنقت بتزخون خلو نبينا سحقت كم يزبل من لاقص تقوانا فني وترو دخل لاقص اللي كنبري كندي زي خزي تتصاوت اللي ويزع قرقرانيا ماشم كل خفقات يا أوزلا انتهي موز قبرو ودتها عزيز فكر نبركو زموتة حبتين لخوينو انت قرفكو نحبتي زوكو زلو خوي يسمعني انت قرفكو صدقي كده نفرحني أرنت هيز قبرو حجي بتاخيدو وازلو خبيت تمرت خيب كورة ايكترفني سلازي ما تنقطع صباح ملؤ معلتي أسرحكو عليه مساتو أختصاوات خلو قدام معلتي سرح انتو على شحكوا قبو انت زي كونه مقصعتي خوني كم زمز قبر كابكو فوت أباي أدحنو خمزلخو الترقاقص أنا قري توم كابيت تمرتو بخيرو مسي بتزقبرو نقراتون التحقوس يمثل نبرة قلتيفو سلازاتو مستجيم زبال نشتو أقل خوينو كأن مدرار أنج أي تغفلتن كالي نقرات كحقزنا مسي اتمن أصحاو أزي هدؤن هو كات زي فلتن حياواي سلاز نبرة درو سراح وديو أراتيتو كوفيلو يرأ نبرة توم كدررن أزنجيو شكور ناسرق قحمن كالو حتو نو بولي توم تأزاز عفريسو نابترو باخيدو تحاتي بخي كون زبل حساب تحسب نبرت كدانو تسيو مثان كي حنبسيلا نتخدان أبطأ أخسادو سفياتو نبرت توم لومدو حرور تسميعك محنباس ويندو يلكانيرو أيفالين حتني أوباني وينسيلني جني حنبسكن اتناي كسار كاسكري أني توم جبو فتحو اتخدان كم كدمو صفاي كم زنبر عرقا يحيي شبع كابيت تمرت بخيركا كتحنبس زمس خاطر حمسيل نيرو كيد بلتصاوت زودي حبرهم سيدني نتناي كسادو صفاي أصبي قرايو اتناي كسادو دا بصعدا فتل غير كندوي خسفي خياز نبركي حجنا بتصلي متسفي زلو اسكلكا حق خوا بصعدا فتل يتسفي زنبره نعس كتاقطافي ازم السمعه توم ططو كبلاي كالن سيدني صنح كر اكا مستملسكو اب اتاتخا انابله اغري اوصني له حدمه توم اب جبو كلته زحبرو فتل نبره اتا حنت صعدا اتا حنت دما صلام اتا قطاف سيدني انت زي نغراكو اين فلطاتو نيرا حنساب بصعدا حنساب بصليم فتل الناسفيت صيلا تغاغينا حدا زحبرو فتلي تزوتر نيرا انت تخون لوميم تفلطكو نيرا نسيدني زغبرو غنا بعلي يفلط حنساب كيصنحه ات التغوانفو صغم رسعو ابطقو حدا خابو عبي زبل زي فلطو قلعه دويل نبره ابتا قدوس بيترسبرغ تبحال نيشت عدي زخونه يخون وصاتنيا سبا يخون وي سبيتي كمص خلو كلهم توم دق عد مصيوم عغوغيم زبل وزنبرو غزي بعال زي نبركو خنسو از قلعزي ازيو صبو كدان تخدين نبره سلازي توم نابتي كاب كدانو زبلص خدان تخدين زنبره قلعنا قربه نتخدانو اناتنكفه كلا قصلو يرأ نبره قدم اتقلعه بت توم زغبرو ايتزاربن سلازي توم كفرارو جمره حج دمو اسكهرمني كهرمكا زي كل مسيلكا نسخان عيك تهرمني وهرمكا ايتهرمنن هرمكا با ايتهرمنن تنفافيحهم نقرب دقايق زخون سقبلو مليسوتهم حدا حنصاص بتا عبايا صابعتنا يغرو غيرو ابت مدر حنصصه نزا حنصاص زي اسكرغيص كيحلف عقم انتلك حلف شعو انتي كم زغبرك فلط دوم بالك ساعت انك غبرك اتغاشا مفرحتهم كي عجبو نتا حنصاص الرغيص وحلفه اسكنتاي كتغبريخا فخره خد ابي الله تطنقق اتتغبرو باغبرو ابيد الله فخرخا كند سلني اشتياري كاني اتغاشا خاب جبو خلتنا اشت ገንዘብ አውጪው አብ ኢዱ ገሩ ንቶም አላገጸሎ ቶም ነት ገንዘብ ካብ ኢዱ ቀሊዑ ሓዲጉ ናብ ምድር በተኖ ብኡንቡ ክልተኦም ቆልዑ ከም ዝበኣሱ ደማሙ እናተባኣሱ ኣብ ምድሪ ጠንቀላል ዓበሉ ሓዲኦም ብፀጉር ርእስ ዝነጺ ሓዲኦም ብኽዳውንቲ ዝስሕብ ሓዲኦም ኣፍንጫ ዘጉስጥ ኮይኖም ኩሉ ኣካላቶም ብሓመድ ክሳዕ ዝሽፈን አንገርገሩ ኣብ መወዳእታ ቶም ካብቲ ሓመድ ቦሎ ኺሉ ወፂኡ ኣብ ልዕሊ ትጋሻ ተሰቂሉ ኣጉሰጦ ስዩምበል اتودي خغلبطو تغادله توم غنا اب لعلي خوينو اخرفو سيوم بل
ኣብ መወዳእታ እቲ ጋሻ ምግልባጥ ምስኣኖ ከም ዝተሸነፈ ፈለጠ። ስዩም ድሕሪ ሕጂ ይደግምን ኣይደግምን ቶም ካብኡ ተንስአ። እቲ ጋሻ ካብቲ ሓመድ ተንስኡ ክዳኑ ነገፈ። ምስ ተንስአ ንቶም ካልእ ግዜ ተረኺብዎ ከም ዝገጥሞ ፈከረ ኣሎ። ቶም ተጻሪፍዎ ዳሓና ኣለኹ ኢሉ ግልብጥ ምስ በለ ወዮ ወዲ እምኒ ቦጋ ቢሉል ኢሉ ወርዊሩ ንቶም ኣብ እንግድዑ ዘቢጡ ገዲፍዎ ከም ሓንቲ ሰገን እናተወንጨፈ ሃደመ። ቶም ነቲ ወዲ ክስዓብ ገዙ ዝኣቱ ሰዓቦ። ምርካብ ሲኢንዎ ግና ገዙ ኣበይ ከም ዝኾነ ጥራሕ ርዩ ኣብቲ ኣፍ ደገ ኮይኑ ምናልባት እቲ ወዲ ረሲዕዎ እንተወፀ ኢሉ ተጸናተዎ። ግና ኸት ወዲ ብመስኮት ኮይኑ ስለ ዝረኣዮ ምውፃእ ኣበየ። ኣብ መወዳእታ ኣደ ትወዲ ወፅያ ንቶም ስድን ዘይቅፅዑን ከም ዝኾነ እናፀረፈት ኣብ ባሪራ ሰጎገቶ። ቶም ኣምሲኑ ገዙ ኣተወ። ሓትኑ ክዳውንቱ ምስ ረኣየት መሊሳን ጸርጸረት። ነቲ ቀዳም ምሉእ መዓልቲ ከተስርሖ ሓሲባቶ ዝነበረት ሓሳብ ኣብ መዓላ ከተውዕሎውን መደበት። ምዕራፍ 2 እቲ ሓጹር ተለቕሊቑ። ንግሆ ቀዳም መጸት ምድሪ በሪሃን ጸቢቓን ነበረት። ኣብ ነፍሲ ወከፍ ልቢ መዝሙር፣ ኣብ ነፍሲ ወከፍ ገጽ ሓጎስ፣ ኣብ ኩሉ ቦታ ጽቡቕ ዕምባባታት ይርአ ነበረ። ቶም ሓደ ኖራ ዝመልአ ሰንኬሎን ሓደ ነዊሕ ዝኢዱ መለቕለቕን ሒዙ መጸ። ነቲ ክልቕልቆ ዘለዎ ቦታ ርዩ ተስፋ ክሳብ ዝቖርጽ ኮነ። እቲ ሓጹር 30 ሜትሮ ዝምንውሑ 3 ሜትሮ ዝቑመቱ ሓጹሩ ስለ ዝነበረ ካብ ነዚ ሓጹር ዝምልቕላቕ ሞት ተመነ። ናይ ጓሂ ምስትንፋስ እናስተንፈሰ ነቲ መለቕለቒ ኣብ ኖራ ጠሚዑ ስርሑ በቲ ላዕለዋይ ወገን ናይቲ ሓጹር ጀመሮ። ከምዚ ኢሉ ስርሑ ክቕጽል ከሎ ሓንሳብ ደው ኢሉ ነቲ ዝለቕለቆን ዘይለቕለቆን ወገናት ምስ ኣመዓራረዮ ብዙሕ ዘይተለቕለቐ ወገን ተሪፍዎ ስለ ዝነበረ ዝውዳእ ስራሕ ኮይኑ ስለ ዘይተሰምዖ ነቲ ስራሕ ኣባዚኑ ተስፋ ቆሪጹ ኣብ ልዕሊ ሓንቲ ኣብ ጥቑ ዝነበረት ሳንዱቕ ኮፍ በለ። ብኡ ንብኡ ጂም ኣብ ኢዱ ሓደ ሰኬሎ ሒዙ እናዘመረን እናነጠረን ካብቲ መካበብያ መሰሲሉ ወፀ። ሰኬሎ ተሰኪምካ ካብ ማእከል እታ ከተማ ማይ ምጉራት ቅድሚ ሕጂ ንቶም ኣዝዩ ጽልኦ ነበረ። ሕጂ ግና እዚ ስራሕ እዚ ዝበለጸ ኮይኑ ስለ ዝተሰምዖ ነዚ ስራሕ እዚ ተተምነየ። ከመይ ኣብቲ ማይ ዝቕድሖ ቦታ ብዙሓት ብጾት ክረክብ ከም ዝኽእልን ኣወዳትን ኣዋልድን ኣብኡ ተኣኪቦም ተርትኦም እናሓለው ከዕርፉ፣ ክጻወቱ፣ ክቋየቑ፣ ክበኣሱ፣ ከላግጹ ይኽእሉ ከም ዝነበሩ ይፈልጥ ነበረ። ከምዚ ስለ ዝኾነ ሽሕ እኳ እቲ ማይ ዝቕድሖ ቦታ 150 ሜትሮ ጥራሕ ዝርሕቀቱ እንተነበረ ሰብ ምስኡ ኸይዱ እንተዘይሃዊኽዎ ጂም ኣብኡ ምስ ከደ ድሕሪ ሓደ ሰዓት እውን ኣይምለስን ነበረ። ነዚ እናሓሰበቶም ጂም ንዓሞ ክነግረካ ኣነ ማይ መልኤ ከምፃልካ ንስኻ ክትልቕልቐለይ ጽናሕ በሎ። ጂም ርእሱ እናነቕነቐ ኣይፋለይን እባ ጎይታይ ድሓር ከም በይተይ እንተገረፋኒ ኣብ ዝኾነ ቦታ ደው ኢለ ኸየዕልል ከልኪለናን እየን በሎ። ሓንቲ ትብለካንያ እቲ ሰኬሎ መሃበኒ ጎየ ክምለስ እየ ዝነግረልካ ሰብ ሓደ እኳ የልቦን። ኣሃ ክተጥፋእኒ ደሊኻ እንተ ዶንጌ ክገርፋን እየን። መግረፍታ ዶ መግረፍቲ ቆፂርከ ኢኻ እንተገረፈትካ ሓንቲ ጽፊዒት እያ ትጸፍዓካ፣ ሓንቲ ጽፊዒት ትሕመካ፣ ሓንቲ ኩዕሶ ጥርሙዝ ድማ ክበከ። ጂም ከም ሰቡ ነዚ ፈተና ዝኽስዕሮ ይከኣለን። ነቲ ሰኬሉ ኣቐምጥ ኣቢሉ ነታ ኩዕሶ ጥርሙዝ ተቐበለ። ቁሩብ ጽኒሕ ኢሉ ግና ኣዘንጊዑ ሰኬሉ ቦጋ ኣቢሉ ወሲዱ እናተወንጨፈ ሃደመ። ቶም በዚ ጉሂኡ ከይፈተወ ክሳዕ ኣዝዩ ዝደክም ለቕለቐ። ሓትንኡ ፖሊ ነቲ ቶም ዝገብሮ ዝነበረ ስራሕ ሪኣ ብኡ ተሓጒሳ ሳእና ኣብ ኢዳ ሒዛ ገዝኣ ኣተወት። ቶም ክሳዕ ሓይሉ ኣዝዩ ዝውዳእ ክጽበይ ደልየን። ሓደ ዘስሕቆ ነገር ከመይ ገይሩ ከም ዝረክብ ይሓስብ ነበረ። ኩሎም እቶም መሳቱ ኣብ ዝወዓሉ ውዒሎም ንእግሪ መንገዶም ነቶም ክሰርሕ ምስ ዝርእይዎ ከም ዘላግጹሉን ዝስሕቅዎን ዝፈልጥ ስለ ዝነበረ ብጓሂ ጣዕ ክብል ደልየ። ሓንሳብ ስርሑ ቋሪጹ ኣብ ጅቡኡ እንታይ ኣቑሑ ከም ዘለዎ ረአየ። ሓንቲ ኣሻንጉሊትን ኩዓሳሱ ጥርሙዝን ገለ ክፋል ጠንጠመንጥን ነበሮ። እዚ ኩሉ ተኣኪቡ ንፍርቂ ሰዓት እውን ትኹን ካብቲ ብርቱዕ ስርሑ ከዕርፎ ኣይክእልን ነበረ። ኣብዚ ናይ ጓህን ተስፋ ምቑራፅን ግዜ ሓደ ዘገድስ ሓሳብ መጾ። ነዚ ኣብ መዓላ እንተዳው ዒልዎ ኣብ ልዕሊ ብጾቱ ከም ዝዕወት ድማ ፈለጠ። ስለዚ መለቕለቂዩ ኣልዕል ኣቢሉ ከም ቀደሙ ብህድኣት ምልቕላቕ ቀጸለ። ብኡ ንብኡ ቤን ሮጀርስ እቲ ብምልጋጽ ካብ ኩሎም ዘሰክሕ ቆልዓ ኣብ ኢዱ ሓንቲ ንምብልዓ ኣዝያ እተብህግ ጽብቕቲ ቱፋሕ ሒዙ ደበኽ በለ። ቶም ርእይዎ እኳ ክንሱ ከም ዘይረኣዮ ስቒሉ ምልቕላቕ ቀጸለ። በን ቅድም ቶም እንታይ ይገብር ከም ዘሎ ንምርኣይ ደው ኢሉ ተዓዘበ። ድሓር ግን ወይለየኸይ ኣብ መዓዲ እትዮምኻ በሎ። ቶም ከም ዘይሰምዐ ከይመለሰሉ ነታ ዝለቕለቓ ወገን ከምቲ ሓደ ንፉዕ ሰኣላይ ዝገብሮ ጽብቕቲ ወይ ዘይጽብቕቲ ምዃና ንምፍላጥ ኣማዕድዩ ብጥንቃቐ ጠመታ። መሊሱ ቅሩብ ልቕልቕ ኣቢሉ ከም ቀደሙ ኣማዕደዋ።
በን ናብቶም ገጹ ቀረበ ቶም ነታ ትፋሕ ምስ ረኣያ ኣፉ ማይ መልአ ሓቦ ገይሩ ግና ምልቕላቕ ቀጸለ ሰላም ቶም ክትሰርሕ ዶ ኢኻ ውዒልካ ሰላም በን ንስኻ ዶ ኢኻ መዓስ ዳሪኤካ ጸኒሐ ክትሕምብስ ዶ ትኸይድ ኢኻ ኣነስ ክሕምብስ ክኸይድ ብዙሕ ዝግበር ስራሕ ግና ኣለካ መስለኒ ምሳይ ትኸይድ ዶ ዶስ ኣይጥዕመካኒ ቶም እቲ ስራሕ ኣዝዩ ከም ዘገደሶና መሰለ ንህና ኢኻ ስራሕ ትብሎ ዘለኻ ነዚ ኢሉ መለሰሎ እንታይ ካብዚ ዓቢ ስራሕ ዳ እንታይ ደሊኻ ቶም ነቲ መለቕለቒ ኣብቲ ኖራ እናጠምዐ ምናልባት ንስኻ ስራሕ ትብሎ ትኸውን ንዓይ ግን ስራሕ ኣይበሃልን እዩ ኣነ ዝፈልጦስ እዚ ነገር እዚ ቶም ሰዌር ተሓጒሱ ይገብሮ ከም ዘሎ ጥራሕ እዩ ሓቂኻ ዶ ኢኻ ብሓቂ ነዚ ስራሕ እዚ ተፈቲካ ኢኻ ትገብሮ ዘለኻ ተፈቲኑ ጥራሕ እንታይ ማለትካ ኢኻ ንዕኡ ዝጸልእ ምኽንያት ከንታይ ኣለኒ እንታዋይ ሰቢና ሓደ ቆልዓ ሓጹር ክልቕልቕ ኣሚኑ ዝህብ ጽሉል በን ከምዚ ዝበለ ሓሳብ መጺኡ ይፈልጥን ካብታ ትፋሕ እናበልዐ ከሎ ቶም መታ ንዕኡ ኸቐኒ ኢሉ ነቲ መለቕለቒ ናብዝን ናብትን እናበለ ድሕሪ ኢሉ ዓይኑ እናጸቐጠ ከመይ ከም ዝለቕለቖ እናረአየ ነቲ ዘይጸበቐ ኮይኑ እተሰምዖ ኖራ ገይሩ እናደገመ ነቲ ዝሓመቐ እዚ ይጸበቐን እናበለ መመሊሱ እናደገመን ነቲ ዝሰርሖ ዝነበረ ስራሕ ኣዝዩ ዘገድስ ስራሕ ከም ዝኾነ የምስል ነበረ በን እዚ ምስ ረአየ ቶም በጃኻ ግደ ሓንሳብ ኣለቕልቐኒ ኢሉ ሓተቶ ቶም ቀልጢፉ ደው ኢሉ ሕራይ ክብል ቁሩብ ተረፎ ብኡ ንብኡ ሓሳቡ ግተ ኣቢሉ ግና እምቢ ሓትኖይ ዝሓጹር እዚ ናብ መገዲ ገጹ ዝርኢ ስለ ዝኾነ ብጽቡቕ ክልመጽ ያደልያቶ ዘላ ብድሕሪት እንተዝኸውን እሞ መለቕለቕኩኻ ሓትኖይ እውን ገለ ይምበለትን ነይራ ነዚ ግና ብጀካይ ካልእ ሰብ ከይገብሮ ኸልኪልያ ብዙሕ ጥንቃቐ እዩ ዘድልዮ ካብ ኣሽሓት ቆልዑ ሓደ እኳ ነዚ ስራሕ እዚ ብስርዓት ክገብር ዝኽእል የልቦን በሎ ሓቂኻ ዶ ኢኻ ክሳዕ ክንዲ ዝጥንቃቐ ዘድልዮ ስራሕ እዩ በጃኻ ፈትነኒ ሓንሳብ ጥራሕ ኣነ እንተዝኸውን መፈተንኩኻ ነይረ በን ኣነ እውን መሃብኩኻ ነይረ ሓትኖይ ግና ክትኩርያ ጂም ክገብሮ ደሊ ነይሩ ግና ምእማን ሲኢናቶ ሲድ እውን ዘይገበሩ ኮይሉ ኾሪ ንዕኡ እውን ኣብያቶ ስለዚ ዓብ መዚ ከም እተዋህበኒ ዶ ኣይተስተውዕልን ኢኻ ምናልባት ክትልቕልቕ ኢለ እንተሃብኩኻ ገለ እንተባላሾኻ ኣይበላሹኒ ኣጆኻ ተጠንቂቐ ኸየበላሾኹ ክገብረ እንተሂብካን ድማ ፍርቂ እዛ ትፋሕ ይክህበከ ፍርቂ ምንም ኣይከውንን ይበን ፈርህ ኣለኹ በል ኩላ እዛ ትፋሕ ክህበካ ሽዑቶም ከይፈተወ ይህቦ ከም ዘሎ ከምስል ዕጢጢ እናበለ ክህቦ ከሎ ብልቡ ግና ኣብቲ ዕላምኡ ስለ ዝበፅሐ ብዙሕ ይሕጎስ ነበረ በን ብስራሕ ዝኣክል ኣብ ፀሓይ ክርህፅ ከሎ እቲ መለኛ ወዲ ኣብ ጽላል ኣብ ልዕሊ ሓንቲ በርሚል ኮፍ ኢሉ ነታ ትፋሕ እናበልዐ ካልኦት ገርህታት ቆልዑን ተመጽዎ ብኡ ገይሩ ኸላግጸሎም ይሓስብ ነበረ ከምቲ ዝደለዮ ካልኦት ቆልዑ ኸላግጹሉ ኢሎም ዝመፁ ኣለቕሊቑ ይሰዶም ነበረ ከምዚ ገይሩ በን ምስ ለቕለቐ ቢሊ ፊሸር ዓለም ፈሎም ሂቡ ቁሩብ ለቕለቐ ቢሊ ምስ ከደ ጆኒ ሚለር ሓንቲ ብነዊሕ ገመድ እተኣስረት ምውታ ኣንጭዋ ኸፊሉ ለቕለቐ በዚ ከምዚ እቲ ስራሕ ብዘይምቁራጽ ቀጸለ ድሕሪ ቀትሪ ከይተወድእ ከሎ ቶም ሃብተመ ብጀካቲ ኣቐዲምና ዝሰመናዮ ነገራት 12 ዓሳሱ ጥርሙዝ ሓደ ጥርሙዝ እተሰብረ መሬጽን ዓይኒ ሓደ ሰማያዊ ዝሕብሩ ንእሽቶ ስባር ጥርሙዝ ዝኾነ ነገር ዘይከፍት መፍትሕ ሓንቲ ኩርሽ ብታኒካ እተሰርሐ ወተሃደር ክልተ ንኣሽቱ እንቁራዕብ መስሓብ ማዕጾ መእሰር ከልቢ ለዓት ካራ ስባር መስኮት ኣኪቡ ነበረ ንሱ ሓንሳብ ከይተንከፈ ምስቶም ቆልዑ እናተጻወተ ነቲ ሓጹር 3 ግዜ ከለቕልቆ ኸኣለ ኣረ እቲ ኖራ እንተዘይውዳእሲ ንኹሎም ቶም ደቂ ተዓዲ ክትልቕልቑ እናበለ ኩሉ ትዘለዎም ዝፈትውዎ መጻወት እዮም ክሳዕ ዘራግፎም ምኾነ ነይሩ ቶም እዚ ምስ ረአየ ነዚ ስራሕ እዚ ካብ ምግባር ሞት ተተምንዩ ዝነበረ ሕጂ መልሓሱ ለወጠ ከምዚ ኢሉ ሓደ ዓብዪ ምስጢራዊ ነገር ከስተውዕል ከኣለ ንሱ ድማ ሓደ ሰብ ኣብ ሓደ ነገር መታን ክግደስ ነቲ እትህቦ ስራሕ ኣዝዩ ዘገድስን ዘድልን ከም ዝኾነ ምግላጽ ዝብል ዕላማ ነበረ ምዕራፍ 3 ሓጎስን ጓህን ይቕጽል ንእስነት ቶም ሶዌር ብማርክ ትዌይን ተጻሒፋ ብፍቓዱ ገብረ ስላሴ ተተርጎመት